ሻሎም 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 ቤተሰብ እግዚአብሔር አምላክ ሰላም ጸጋም ሕረትና ክርስቶስ ምስኩልኩም አና ሓውኩም ሰላሕ ዲኒ እዝን መዓልቲ እንካፈሎ ንጎንጎ ሰዓት 5 ድወርድ ንዝበለጸ መዓልቲ ዝበለጸ ቃል ንካፈሎ ፕሮግራም ናይ ክብርና አምላክ ይኹን ሎም እንካፈሎ ቃል ሓይሊ አእምሮ ድብል ሓይሊ አእምሮ እግዚአብሔር አምላክ ደደቅ ሰባት ካፍታ ሓደ ዝሃቦም ናብሮኦም ህይወቶም ጉዕዞኦም ክልውጥ ዝኽእል ሓይሊ ናይ አእምሮ እዩ ኣብ አእምሮ ብጣዕሚ ንናብራና ክልውጥ ዝኽእል ሓይሊ ኣሎ ኣብ ደገ እንነብሮ ህይወትና ካብቲ ዘይረአ ኣብ አእምሮና ዘሎ ሓሳብና ዝወጽ እዩ መጽሓፍ ቅዱስ ናይ ለውጥ ስፍራ ክዛረብ ከሎ ሮሜ ምዕራፍ 12 ከም ዘይብል እምበኣርሰ ኣሕዋቴ ንስጋኹም ህያውን ቅዱስን ንኣምላኽ ባህ ዘብልን መስዋዕቲ ጌርኩም ከተቕርብዎ ብምሕረት ኣምላኽ ምዕደኩም ኣለኹ እዚ ማለት እቲ ናይ ኣእምሮ መንፈሳዊ አገልግሎትኩም እዩ እቲ ሰናይ ባህ ዘብልን ሙሉእ ፍቃድ ኣምላኽ እንታይ ምዃኑ ምእንቲ ክትምርምሩስ ብምሕዳስ ሓሳብኩም ተለወጡ እምበር ነዚ ዓለም እዚኣ ኣይትምሰልዋ ርኢኹም ኣሕዋት ናይቲ ኣብ አእምሮና ዘሎ ካራክተር ናቱ ውፅኢት እዩ ናብራና ሎሚ ዘለናዮ ህይወት ኣእምሮና እዩ ኣብዚ ክንህሉ ገይሩና ኣብዚ ዘለኻዮ ህይወት ሒዝካ ዘሎ ኣእምሮኻ እዩ ናበይ ክትከይድ ኢኻ ዝውሰን በቲ ኣብ አእምሮኻ ዘሎ ሓሳብ እዩ ናይ ነገራት ናይ ለውጢ ጅማሪኦም ኣብ አእምሮና እዩ ኣእምሮና ኣብ ህይወትና ካፍቶም ኣዝዮም ዓብታራ ድፃወቱ ፓርት ናይ ወዲ ሰብ ኣእምሮ እዩ ምኽንያቱ ኣብ አእምሮና ናይ ምፍጣር ሓይሊ ኣሎ ጽባሕ ንጎ እትነብሩሉ ዓይነት ህይወት ሎሚ በቲ ኣብ አእምሮኩም ዘሎ ዓይነት ሓሳብ እዩ ዝውሰን ስለዚ ንናብራና ዝቕይር ሓይሊ ኣብ አእምሮና ከም ዘሎ እንተ ደኣ በሪሁልና ኩሉ ግዜ ኣብ አእምሮና ክንሰርሕ ክንጅምር ኢና ሪኹም ንሰብ ኩሉ 24 ሰዓት ኣብ ግዚኡ ተዋሂብዎ እዩ ገለ ኣብ 24 ሰዓት ደኺው ገለ ኣብ 24 ሰዓት ሃፍቲሙ ገለ ኣብተን 24 ሰዓት ዕውት ህይወት ኣለዎ ገለ ድማ ዝወደቐ እንደተባላሸውን ህይወት ኣለዎ ነገር ግን ንገለ ክብርትዑ ንገለ ክወድቁ ንገለ ክዕወቱ ንገለ ከይዕወቱ ንገለ ክህፍትሙ ንገለ ክደኺዩ ዝገበሮም ኣእምሮኦም እዩ ካብ ዝገርመኩም ሎም ዘለኹም ህይወት ጽቡቕ ክኸውን ይኽእል ሕማቕ ክኸውን ይኽእል ውጽኢት ናይ አእምሮኩም እዩ ኣብዚ ዘለኹም ህይወት ክትጸንሑ ዲኹም ካብዚ ክትወጹ ዲኹም ዝውሰን በአእምሮኩም እዩ ምኽንያቱ እንተ ደኣ ሎም ዘለኻዮ ህይወት ብሓቂ ባህ ደይብለካ ኮይኑ ሎም ዘለኻዮ ህይወት ትኽክል ኣይኮነን ኢልካ ተኣምነ እንድሕር ኮንኪ ናብ ዝቕጽል ካልእ ዓይነት ህይወት ንኽትሓልፊ እትወሳኒ ስራሕ ኣብ አእምሮኽ እዩ ምኽንያቱ ከም ትማል እንዳሓሰብኪ ካልእ ዓይነት ናብራ ጽባሕ ክትነብሪ ኣይትጸበይ ምኽንያቱ ሎም ዘለኻዮ ህይወት ሒዝክ ዘሎ ኣብዚ ህይወት ኣእምሮኹም ምዃኑ ኣይትዘንግዒ እንተ ደኣ ትማሊ ኣብ አእምሮኺ ዝነበረ ኣብ አእምሮኻ ዝነበረ ሓሳብ ጽቡቕ ውጽኢት ዘየምጽኢልካ ሎሚ ደጊምካ ነታ ሓሳብ ተሰኪምካ ኣብ አእምሮኻ ኣይትኺድ ምኽንያቱ ሎሚ እውን ንጽባሕ ከም ሎሚ ከም ዝገብራ ኣይትረስዕ ኩሉ ግዜ ሰብ ኣብ አእምሮኡ ጥንቁቕ ክኸውን ኢምፖርታንት እዩ ኩሎም ኣብ ህይወት ኣብ ጽባሕ መዓልታት ናይ ህይወቶም ጽቡቕ ለውጢ እንዳምጽኡ ዝኸዱ ሰባት ናይ አእምሮ ሓይሊ ዝተረድኡ ሰባት እዮም ናይ አእምሮና ሓሳባት ናቱ ካራክተር ናይ አእምሮና ካራክተር እሱ እዩ ንህይወትና ዝውስኑን ድቐርጾን ስለዚ ኣብ አእምሮኹም ጽቡቕ ስራሕ ስርሑ ኣብ አእምሮና ጽቡቕ ስራሕ ንስራሕ ምኽንያቱ እቲ ናይ ለውጢ ስፍራ ኣብ ህይወት ኣእምሮና እዩ ይሲ እቲ ናይ ለውጢ ስፍራ ኣብ ህይወት ኣእምሮና ሰብ ከም ትብል ሓስቦ ከምኡ ኢሉ ወይ መጽሓፍ ቅዱስ ትፈልጡ ሕዋት ካፍቲ ኣብ አእምሮኹም ዘሎ ዓይነት ሓሳብ ካብኡ ወጻኢ ኣብ ህይወት ክትመላለሱ ኣይትኽእሉን ኢኹም ካብኡ ወጻኢ ኣብ ህይወት ክንመላለስ ኣይንኽእልን ኢና ሎሚ እንታይ ዓይነት ጌጋታት ኣብ ህይወት ጌርኩም ብዘይገድስ ትማለ እንታይ ተጋጊኺ ብዘይገድስ ሎሚ ዘለኻዮ ህይወት ከመይ ኣሎ ብዘይገድስ ነገር ግን ሎሚ እውን ኣብ አእምሮኺ ናይ ተስፋን ጽቡቕ ሓሳብን ከተእትዊ እንተጀሚርኪ ካብ ዘለኻዮ ክትወፅእ ይከኣል እዩ ምኽንያቱ ኣብ አእምሮኹም እንተ ደኣ ሰሪሕኩም ካብ ማንም ዓይነት ንህይወትኩም ሒዝዋ ዘሎ ነገር በቲኽኩም ክትወፁ ዓቕምን ክእለትን ኣለኩም ኣሕዋት ትማለ ረስዕዎ እንታይ ጌርኩም ናይ ትማለ ረስዕዎ ሎሚ ኣብ ከመይ ኩነታት ኣለኹም ግደፍዎ ጽባሕ ከመይ ክትኮኑ ኢኹም ትደልዩ ጽባሕ ከመይ ክትኮኑ ኢኹ ትደሊ
ሕج بأمرخ تسرح جمريو حج بأمرخ تسرح جمرو نهيوتك أبو أمرخ بتتصبح نجو تكون تدل من قد خد جمر مخنياتو أتي أبو أمرنا النسؤلو سئلي وي تسفخ بنائي وي نتسفانا خمويو قال بت أبو أمرهم دسؤلو سئلي كل جيزي سب تسفايو قال جن تسفاز بالا بيوت قريت أميم تسفاز قرات أمر أميو أتي دما تسفخ رخ وزجبرهم أمر أميو لومي ناي أمرخ حيلة تتأكمكا نتصبحكا أتصبقو لومي ناي أمرخ حيلة تتأكمكي نوشتغي بحيلة تملي لومي ناي أمرنا حيلة تتأكمنا بتسفا نقدميت نسوقم ناي أمرو حيلي أبهيوت عبتلوا إزلو سلزي نتأكملو يسوس كويتايو كلنا خمزيلنا نعوج بكريستوس كل جيزي كبري راحي زحسب بكريستوس كل جيزي برتع راحي زحسب بكريستوس كل جيزي كابس عرتي يبلت إيه بكريستوس كل جيزي حسابي قرص إيو ناي كريستوس حسب علوني أم ناي كريستوس علم طرح كأي زمالالس سفراي أب كريستوسيو حسابي حسب كريستوسيو كاب كبري كاب ملأت كاب تصقى وطعي أي حسبني ناي تصقى حسب ناي تصقى أمرو طرحيو زلني آمين يسوس نزل عالم غويتاي لومي نغويتانا يسوس كريستوس وسيمكم لبكم ديهابكم سبات إذا ما عالتي تحلفكم تتقمولا بحق نغويتا هيوتكم كتبوا تدليو زاد صولتكم سايتسليو እግዚአብሔር አቦ ስለ ውድ ኢየሱስ ክርስቶስ ይመስገነካ አለሁ ያአምን አለሁ ኢየሱስ ክርስቶስ ስለ ኃጢአቴ ከም ተሰቀለ አዳ ኃጢአቴ ከም ዝኸፈሎ ስለይ ከም ዝሞተ በሳልሰይት መዓልቲ አምላኽ ከሞታት ከም ዝተንስኦ ያአምን አለሁ ለኢየሱስ ክርስቶስ በመእማነይ ካብዛ ሰዓት ወሉድ አምላኽ ሐዲስ ፍጥረት ኮይነለሁ መንፈስ ቅዱስ ብሽም ኢየሱስ በእምነት قبلك الله إذا تقولوا تزي أتصلهم وقع حقوسكم بزب تحت زول جيركم كويت عم تقبلكم حبرنا يهم تبارك